ትምህርቲ ሓደ ካብ ዓበይቲ መተርጎሚ ኣተሓሳስባ ምዕሩይ ማሕበራዊ ኣገልግሎት እዩ። ትምህርቲ ንኹሉ ኣብ ኩሉ ዝብል መሪሕ ኣተሓሳስባ መንግስቲ ኤርትራ እውን ነዚ ሓቅታት እዩ ዘንጸባርቕ። ንርሑቕን ርሱዕን ከባቢታት ብልዑል ኣድህቦ ብገዚፍ ወፍሪ ክሰርሕ ጸኒሑን ኣሎ። ፍሪኡ እውን ኣብ ባይታን ብግብርን ይረጋገጽ ኣሎ። ከርከበት ሓንቲ ካብቶም ኣብዚ መዳይ እዚ ትጥመት ንኡስ ዞባ እያ። ኣብቲ ከባቢ ዝቕመጥ ህዝቢ ካብ መኣዲ ትምህርቲ ርሒቑ፣ ካብ ዕድላት ተነፊጉ እዩ ጸኒሑ። ዝሓለፈ ዓመታት ኣብዚ ከባቢ ሰፊሕ መደባት ህንጸት ክካየድ ጸኒሑ። ሓያሎ ኣብያተ ትምህርቲ ተሃኒጸን፣ ደቂ ኣንስትዮ ብውሑድ ቁጽሪ እውን ናብ መኣዲ ትምህርቲ ተጸንቢረን። ኣብ ዝሓለፈ ሓሙሽተ ዓመታት እቲ ቁጽሪ ብዕስራታት ዕጽፊ ዓብዩ። ኣብ 2021 እውን ናብ ህንጸት ኣሓዳሪ ቤት ትምህርቲ ሰጊሩ። እዛ ቤት ትምህርቲ ቅልጡፍ ምዕባለ እያ መስኪራ። ብ150 ተበጊሳ ናብ 400 ተማሃሮ በጺሓ። ቁጽሪ ደቂ ኣንስትዮ ተማሃሮ ካብ ኣርባዕተ ናብ 78 ደይቡ። እዚ መደብ እዚ ንጉዕዞ ትምህርቲ ንኡስ ዞባ ከርከበት ብሓፈሻ፣ ንኣሕዳሪት ቤት ትምህርቲ ከርከበት ከኣ ብፍላይ ክድህስስ እዩ። ንዓይነት ህይወትን መነባብሮን ሕብረተሰብ ብምልኣት ዝቕይር ቅኑዕን ምዕሩይን ኣተሓሳስባ እዩ። ንሓሳባት ናብ ግብሪ ዝቕይር እውን ቅኑዕ ዕላማን ንጹር ራእይን እዩ። ብመትከል ምስራሕ ንዘይነበረ ክህሉ፣ ንዝጸንሐ ክምዕብል፣ ሓድሽ ርኽበታትን ኣገባባትን ክተኣታቶ ይድርኽ። ኩሉ ነገር ብስራሕ እዩ ዝቕየር። ሓደ እኳ ንድሕሪት ክተርፍ የብሉን ዝብል ኣተሓሳስባ ንምዕሩይነት ብልክዕ ንምትርጓም የኽእል። መሬት ዝተንከፈን ገጻት ብገጻት ዝቕጽልን ውጥን ስራሕ ይጠልብ። እቲ ኣብ ትምህርቲ ዝካየድ ጻዕሪ እውን ቀሊል ኣይከውንን። ቅድሚ ኩሉን ልዕሊ ኩሉን ድልዱል መሰረት ክህነጽ ከም ዝግባእ ኣየካትዕን። መንግስቲ ኤርትራ እውን ኣብዚ ከባቢ እዚ ሓያል ስራሕ ከካይድ ጸኒሑ ኣሎ። እቲ ኣብቲ ዞባ ዝነበረን ዘሎን ምዕባለ እውን መርኣያ ናይቲ ስራሕ እዩ። መሰረታዊ ለውጢ ገይሩ ኣሎ። ምኽንያቱ እዚ ንኡስ ዞባ እዚ ካብቲ ዝተወጽዐ ንኡስ ዞባታት እዩ። ዳርጋ ትምህርቲ ኣብ ኩሉ እቲ ዝነበረ ኩነታት ኣይነበረን ክትብሎ ትኽእል ኢኻ ኣብታ ናይ ቀደም መጀመርታ። ሎሚ ግን ዳርጋ ኣብ ኩለን ብጀካ ሓንቲ ከባቢ ቤት ትምህርቲ ዘይተኸፍተ ኣይነበረን። ተኸፊቱ እቲ ቤት ትምህርትታት ካብዚ ከባቢ ዝተኣከቡ ቆልዑት ነይሮም። ሓደ ኮርስ ሂቦሞም ትምህርቲ ከም ዝጅመር ተገይሩ። ዋላ እቲ ህዝቢ እቲ መቐረት ናቱ ከስተማቕር ክኢሉ ኣሎ ሕጂ እቲ ህዝቢ። እዚ ከባቢ ኣመላይት እዩ። ኣመላይት ማእከላይ ቤት ጽሕፈት ንኡስ ዞባ ከርከበት እውን እዩ። ቅድሚ ሒደት ዓመታት ልጻይ ጎልጎል እዩ ነይሩ። ኣብዚ ንኡስ ዞባ ዝቕመጥ ህዝቢ እውን ካብ መኣዲ ትምህርቲ ገሊሉ እዩ ጸኒሑ። ኣብ ዝሓለፈ ዓመታት ምምሕዳር እቲ ንኡስ ዞባ ምስ ኩሎም መሻርኽቲ ኣካላት፣ ብፍላይ ምስ ምክትታል ዶባት ሰሚሩ፣ ዓብዪ መደብ ጎስጓስ ብምክያድ፣ ወለዲ ንደቆም ናብ መኣዲ ትምህርቲ ክልእኩ ጻዕርታት ኣካይዱ። ባህሊ ናይቲ ሕብረተሰብ ኣብ ግምት የእቲና፣ ምናልባት ከም መተኣታተዊ ቀስ ኢልካ፣ ቀስ ብቐስ ዝኾነ ነገር ምጽእ ኢልካ ኣብቲ መወዳእታ ጫፉ ከተብጽሖ ኣጸጋሚ እዩ። እንደለማመድና፣ ሎሚ እተን ደቂ ኣንስትዮ ንበይነን ንምህረን፣ ደቂ ተባዕትዮ ንበይኖም ንምህሮም፣ ድሕሪ ንዓመታ ኸዓ ንሕውሶም። ኣብ ካልእ ከባቢታት እውን ከምኡ ጌርና ኢና። ንኣብነት ኣብ ከባቢ ግርማይ ከዓ ከምኡ ጌርና ኢና። ኣብ ርግዳ ከምኡ ጌርና ኢና። ትምህርቲ ብዓቢ ዕላማ ግን ከኣ ብንኡስ መበገሲ ክጅምር ተሪኹ። እተን ካብ ኣግነት ዘይወጻ ደቂ ኣንስትዮ እውን ማዕረ ተጠቃምነት ክረኽባ ጸዊዑ። ብኣዝዩ ውሑድ ቁጽሪ እቲ መደብ ተበጊሱ። ኣብቲ ፈለማ ዝነበረ ጎስጓስን ዝተኻየደ ናይ ምእማን ጻዕርታትን ኣዝዩ በዳሂ ምንባሩ እዩ ዝገልጽ ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ። እንታይ ኣሎ ሽግር መስለኩም? ሓደ መስፍናዊ ዝኾነ ኣረኣእያ ጸቕጠት ናብቲ ልዕሊ ደቂ ኣንስትዮ ዘሎ ጋና ኣብዚ ከባቢ እዚ ካብ ሱሩ ኣይተቖርጸን ኣሎ። እቲ መሰል ምሉእ ብምሉእ ኣይኮነን። ሕጂ ሓደ ከምዛ ዝበልኳ ውሕደ ኣባላት ስለ ዘለዎና፣ ኣባላት ደቂ ኣንስትዮ ነዚ ዓቕሚ ናይዚ ቃል ወይ ብዳውየት ዝበሃል ዝኽእላ እንተንረክብ ከማን ዓብዪ እጃም ክጻወታ ምኽኣላ በሃልቲ ኢና ንሕና። ምኽንያቱስ ምስቲ ዕድል ዘይምሃብ ኣብ ዝተፈላለየ ኣጋጣሚታት ጸዊዕካ ኣብ እኩብ ክሰምዓ ዝግብኣን ክርድኣ ዝግብኣን ሓደ ለውጢ ክመጽእ እንድሕር ኮይኑ ኣብቲ ውዳቤ ከማን መጀመርታ ክተንጽፍ ኣለካ። 13 ምምሕዳር ከባቢታት ዝሓቁፍ ንኡስ ዞባ ከርከበት ንኣመላይት፣ ሓሪናይት፣ ኣታይ፣ ኣግማይት፣ ሓሬርብ፣ ሃዋን፣ ኣካይደ፣ ሎካይቭ፣ ያካርዕ፣ ኮኮን፣ ዓሌት፣ ሃምሽ ድርባን ፈልክን ነተን ኣብ መኣዲ ትምህርቲ ኣዝየን ርሒቐን ዝጸንሓ ዓድታት እዩ ዝጥርንፍ። መንግስቲ ነቲ ብዳስ ዝፈለመ መስርሕ ምምሃርን ምስትምሃርን ንምዕባይ ብዘካየዶ ሓያል ጻዕሪ፣ ብፍላይ ብወፍሪ ልምዓት ዝተፈላለየ ህንጻታት ክሰርሕ ተራእዩ። እዚ ኣብቲ ሕብረተሰብ ዓብዪ ብርሃን ኣርእዩ። እንተኾነ፣ ካብ መባእታ ናብ ማእከላይ ደረጃ ሓሊፎም ዝቕጽሉ ቁጽሪ ተምሃሮ ከንቆልቁል እምበር፣ እቶም ናብ ካልእ ቦታታት ዝቕጽሉ ተምሃሮ ከቢድ ብድሆታት ከጓንፎም ተራእዩ። ከምኡ ክንዲ ዝኾነ ኸኣ፣ ንኹለንተን ዓድታት ማእከል ዝኾነት ኣሕዳሪት ቤት ትምህርቲ ክምስርት ናይ ግድን ነበረ። ኣብዚ እዋን ቅድመ ትምህርቲ ካብ 4 ናብ 12፣ መባእታ 12፣ ማእከላይ ሓሙሽተ፣ ካልኣይ ደረጃ ከኣ ሓንቲ ከም ዝበጽሓ ሓላፊ ጨንፈር ትምህርቲ ንኡስ ዞባ ከርከበት መምህር መሓመድ እድሪስ ይገልጽ። ንኡስ ዞባ ከርከበት ሕጂ ካብ ንዑ ዘማእክል ኣብዚ ቤት ጽሕፈት ናይ ንኡስ ዞባ ኣለና። ኣብዚ ቤት ጽሕፈት ናይ ንኡስ ዞባ እቲ ቅርጺ ናይ ንኡስ ዞባ ኩሉ ዝተማልአ እዩ። ምምሕዳርን ፋይናንስን ኣለዎ። ሱፐርቫይዘራት ኣለውና ሰለስተ ናይ መሰረታዊ ትምህርቲ ሱፐርቫይዘራት እዮም። ከምኡውን እቲ ናይ ስታቲክስን ፐርሰናልን ፎካል ኣሎ። ስፖርትን ባህልን ጥዕናን ዝከታተል ፎካል እውን ኣለና። ካልእ ኣብያተ ትምህርቲ ካብ መዋእለ ህፃናት ክሳብ ካልኣይ ደረጃ ኣለና። ኣብያተ ትምህርቲ ቅድሚ ሕጂ ኣርባዕተ መዋእለ ህፃናት እየን ነይረናና። ኣብዚ ዓመት እዚ ናብ 12 ክብ ኣቢልና ኢና ኣለና። ምስ ዘሎ ሓድሽ መደብ ናይ መዋእለ ህፃናት ምክፋት፣ ካልእ ናይ 15 ናይ መባእታ ኣብያተ ትምህርቲ ኣለዋና። ሓሙሽተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ኣለና። በዚ ኣወዳድባ እዚ ንኡስ ዞባ ኣብ ስራሕ ምምሃር ምስትምሃር ዝነጥፍ ዘሎ። መምሃራን ኣብዚ ሕጂ እቲ ንኡስ ዞባ ንሕና እቲ ዘለና ብዝሒ ተምሃራይን መምህርን ክተወዳድሮ ከለኻ ምናልባት ከም ብዝሒ ናይ መምህር ዘለና እዩ ዝመስል። ምስ ተምሃሮ ኣብ ሬሾ ምስ ተምሃሮ እንተገጢምካዮ ንሕና ብፍላይ ኣብ መባእታ ኣዝዩ ዋሕዲ ኣሎ ኣብቲ ታሽሙ ናይ 86ን 85ን መምህር እዩ ዘለና ኣብቲ መባእታ። እቲ ዘድልየና ግን ከባቢ በቲ ሎድ ወይ ብፅዕነት ናይቲ ታሽሙ ስለ እንተ ሪእኻዮ ካብ 120 መምህር እዩ ክግባኣና ነይሩ። ኣብ መባእታ ሕፅረት ናይ መምህር ኣሎ። ኣብ ማእከላይ ደረጃን ኣብ ካልኣይ ደረጃን ግን ኣብ ደሓን ኩነታት ኣለና ናይ መምሃራን። እኩል መምህር ምስቲ ዘለና ብዝሒ ተምሃራይ ይኹን ምስ ዘለና ፅዕነት ናይ መምህር ዝመጣጠን እዩ ዘለና ኣብ ማእከላይን ኣብ ካልኣይን ደረጃ። እቲ ጎስጓሳት ቀጻሊ ብኣና ብሚኒስትሪ ትምህርቲ ጥራይ ዘይኮነስ ምሳና ቀጻሊ ዝተሓባበሩ ሓደ ናይ ምምሕዳር ኣሎ ተሳትፎ። ንሕና ሕጂ እንዓግብ ኣይኮናን በቲ እንገብሮ፣ ግን ኩሉ ሰብ ኣብዚ ዘሎ ብዓቕሙ ይፅዕር ኣሎ። ምስቲ ዘለና ፍረ ግን ክንሪኦ ከለና ገና ብሕጂ ዝፅበየና ከም ዘሎ ኢና ንፈልጥ። እንተኾነ ግን ብወገን ምምሕዳር ኣሎ ምሳና ቀጻሊ፣ ብፍላይ ኣብ ምጅማር ናይ ትምህርቲ ቀጻሊ ታሽሙ ገብር ህዝቢ ካብቲ ዘለዎ ፋሕ ኢሉሉ ዘሎ ቁሸታት ናብ ቀዋሚ ስፍራ ንክኣቱ ብዙሕ ፃዕርታት ይካየድ። ኣብቲ ምጅማር ናይ ትምህርቲ ዝኣትዉ እውን ኣለዉ። እቲ ፀገምና ግን ኣብ ቀጻልነቱ እዩ። ብሓድሽ ናብቲ ዘለዎ ይምለስ። ኣብ ገለ ከባቢታት ሕጂ ብፍላይ እዚ ናይ ምዕራባውን ሰሜናውን ከባቢታት ዘሎ ናይ ንኡስ ዞባ ምስ ምክትታል ዶባት ኣዝዩ ታሽሙ ኣሎ። ስዑቕ ዝኾነ ስራሕ ኣሎ። ብወገኖም ከም ስርሖም ወሲዶም ታሽሙ ዝሰርሕሉ ኣለዉ። ኣብኡ እውን ንሓይሽ ክንብል ንኽእል ኢና። ኣብኡ ምስ ባህሊ ናይቲ ሕብረተሰብ፣ ምስ ኣረዳድኣ ናይቲ ሕብረተሰብ ገለ ፃገማት ኣለና። ኣብ ምትሕውዋስ፣ ኣብ ነገር ናይ ተምሃሮ እንተዘይኮይኑ፣ ዋላ ኣብ ደቂ ኣንስትዮ እውን ኣብኡ ንሓይሽ። ሕጂ ኣብኡ እቲ ገስጓሳትና እውን ተረሲዑ ዝነበረ ከባቢ መጀመርያ ግዜ ካብ 2016 17 ዓመተ ትምህርቲ እዩ እቲ ናይ ትምህርቲ ታሽሙ ዕድላት ረኺበን እተን ኣርባዕተ ምምሕዳር፣ ሓሙሽተ ምምሕዳራት ከባቢ ኣብአን ሕጂ ፅቡቕ ሰጒምና እውን ክንብል ንኽእል ኢና። ምክንያቱ ዋላ ኣብቲ ናይ ደቂ ኣንስትዮ ንብሎ ዘለና ክሳብ ማእከላይ ደረጃ ክሳብ ሻምናይ ክፍሊ ዝበፅሓ ደቂ ኣንስትዮ ኣለና ብሓፂር ግዜ። ሕጂ ኣብኡ ቁሩብ ንሓይሽ ክንብል ንኽእል። ኣሕዳሪት ቤት ትምህርቲ ኣታይ ብወፍሪ ልምዓት እያ ተሃኒጻ። ኣብ እዋን ናይቲ ስራሕ ናብቲ ቦታ ተረኺብና ሓደ መደብ ሰሪሕና ነርና። ንዕላማ ናይቲ ህንጻ፣ ሓፈሻዊ ቅርጽን ኣደዃኹናን ናይቲ ክፍልታት፣ ብዓቢኡ እቲ ስራሕን ኣሰራርሓን ካብ ቦታ ስራሕ ሓበሬታ ኣኪብና ነርና። ንሰፊሕ ዕላማን ድሙቕ መጻእን ከም እቲ ስራሕ መራሕ ስራሕ ኣሕዳሪት ቤት ትምህርቲ ጆሜትራ ተስፉ ቀለታን ተሳተፍቲ ናይቲ ስራሕን ሓቢሮምና ነይሮም። እዚ ስራሕ እዚ፣ ነዚ ብሄረ ዳዊት ብፍላይ ከዓ በዚ መጓሰን ሕርሻን ዝነብር ህዝቢ ጥራሕ ስለ ዝነበረ፣ ሕጂ ንዕኡ፣ ኣንቂሕካ፣ ኣምሂርካ፣ ብማዕረ ከምቲ ህዝቡ ኣብ ምዕባለ ናይቲ ሃገር ንኽሳተፍ ንምግባር ዝዓለመ እዩ ማለት እዩ። እዚ ስራሕ ከም እትሪኦ ዘለኹም ስፍሕ ዝበለ እዩ። ዳርጋ ወርሒ ሓደ ኣቢልና ብውሑድ ዓቕሚ ክንሰርሕ ጀሚርና ነርና። ካብኡ፣ ቀስ ብቐስ እናበለ እቲ ኣሃዱ እውን፣ ዓቕሙ እንዳወሰኸ፣ በብቑሩብ እንዳወሰኸ፣ ዳርጋ ናይ ክልተ በራጊት ካብቲ ክፍለ ሰራዊት ሕጂ ነቲ ስራሕ ሙሉእ ሙሉእ ሒዞም ኣብዚ ደረጃ እዚ በፂሖሞ ኣለዉ ማለት እዩ። መዓልቲ፣ ዳርጋ ሙሉእ መዓልቲ ዳርጋ 6 ሰዓት ኢና ንሰርሕ። 6 ሰዓት ካብ ንግሆ ሰዓት 6 ጀሚርና ክሳብ ሰዓት 10፣ ናይ ምሸት እውን ካብ ሰዓት 4 ክሳብ ሰዓት 6 ኢና ንሰርሕ። ተወፋይነት ናይዚ ኣሃዱ እሞ ክገልጾ ኣይክእልን እየ። ማራ እዩ ምሻሎ፣ ብፍላይ ኣብቲ ወርሒ 3 4 ሲ ኣዝዩ ብፀሓይን ብኻምሲንን ብንፋስን ደሮናን እንዳተደፈንካ ኢኻ ንሰርሕ ነርና። ከምዚ ሕጂ ክንሪኦ ይንኽእልን ኢና ማለት እዩ። ኣዝዩ ጽንኩር ኩነታት እዩ ነይሩ። ግን ነዚ ከምዚ ኮይንና ከይበሉ፣ ዳርጋ ኣብቲ ጉድጓድ ኣትዮም ክትሪኦም ከለኻ ክንመልእ ከለና መሰረሲ ብጣዕሚ ዘገርመካ እዩ። ነዚ ወዲኦም ግን ኣብዚ ደረጃ እዚ ምብፅሖም ኣነ ብጣዕሚ፣ ብጣዕሚ ብኦም ተገሪመ። ቦታ እዚ ርሑቕ እዩ፣ ኣዝዩ ዝተነጸለ ኸዓ ቦታ እዩ ጸኒሑ ክትርኢ ከለኻ። ምናልባት እቲ መንግስቲ ኩሉ ክገብሮ ዝኽእል ክገብር ጸኒሑ እዩ። ኣለዎ ኣብያተ ትምህርቲ ማዕረ ናይቲ ድሌት ወይ ጥሙሕ ናይቲ መንግስቲ ግን ኣይከደን ጸኒሑ። ገለገለ ኣብያተ ትምህርቲ ይሃሉ እምበር ነዚ ኸዓ ብፍላይ ቦርዲን ስኩል ጌርካስ ከመይ ጌርካ እቶም ወለዶታት ኣብዚ ከም ዝሕይሉን ፍልጠት ከም ዝቕስሙን ጌርካ እንደገና ኸዓ ኣብቲ ሃገር ኣበርክቶ ቀዳምነት ንነብሶም ነቲ ከባብን ብኻልኣይ ከዓ ኣብቲ ሃገር እውን ኣበርክቶ ኣለዎም። ሕጂ እዚ ሕዳር ቤት ትምህርቲ ክስራሕ ተባሂሉ ነቲ ሕዳር ቤት ትምህርቲ ከዓ ተዋፂእና ካብቲ ግንባር እቶም ናይ ሞያ ተባሂሎም እቶም ናይ ነዳቑ ኣብዚ ነዚ ክንሰርሕ መፂና። እዚ ከዓኒ ዳርጋ ካብ ወርሒ 2 ጀሚርና ስጋብ ሕጂ ብ7 8 ወርሒ እዚ ትሪኦ ዘለኻ ህንፃታት ዳርጋ ኣብ መዛዘም ገፅና በፂሕና ኣለና። ወርሒ 1 መፂኡ ተዋሃበና ካብ መስረት ምኹዓት ጀሚርካ ድሕሪ ምኹዓትካ ናብ መስረት ኣቲና ማለት እዩ። ከምኡ እንዳለኻ እቲ ስራሕካ ስጋዕ እዚ ሕጂ በፂሕዎ ዘሎ በፂሕና ኣለና ማለት እዩ። ንሕና እቲ ውፅኢት ከም ትሪኦ ዘለኻ ልክዕ እቲ የላኺ እዩ፣ ርሓቕ ኣሎ፣ ኩሉ ኣሎ። ንሕና ግን ነዚ ንኩሉ ሰብ ግን ብሕጉስ መንፈስ ተቐሪቡሉ ማለት እዩ። ማለት ስራሕ ትሪኦ ስለ ዘለኻ ብኣካል ንሕና እዚ ቅድሚ ሕጂ ዝሓለፈና ግዜ ፍቕዳ ድፋዕን ገለን ከም ሰሪሕና ዘለና ሃገርና ሳበይ ምበፅሐት ነራ። ሕጂ ተመሊሽካ ነቲ ድሕሪት ዝሓለፍካዮ ነዚ ሕጂ እዚ ነፍርዮ ዘለና ምስ ረኣና ብሓቂ ዕግበት ተሰሚዕና ንሕና ማለት እዩ። ፅቡቅ ከዓ ከይዳ ኣሎ። ሰብ ከዓ ኩሉ ደዳዓቕሙ ኩሉ ዝሰርሕ ማለት እዩ። ስራሕ ትብሎ ሰብ ከማን የለና ኣብዚ። ኩሉ ሰብ ብናቱ ተዋሃቦ መደብ ብንጥፈታቱ ይሰርሕ የካይድ። ብፅቡቅ ከዓ ስጋዕ ሕጂ ዝቕፅል ኣሎ ማለት እዩ። ዋላ ሓንቲ ስራሕ ዝነበረ ዕንቅፋት ኣይነበረን። ፅቡቅ ስራሕ ሰሪሕ ከም ዘሎ እቲ ሰብ ከዓ መርኣዩ ኢኻ ዝንህልካ ኣብዚ ውሽጢ 6 ወርሒ 7 ወርሒ ተኳዒቱስ ኣብ ደረጃ ዝበፂሑ ዘሎ። ድሕሪ 5 ዓመታት እዚ ከባቢ ሙሉእ ብሙሉእ ተቐይሩ እዩ ጸኒሑና። ሓዳሪት ቤት ትምህርቲ ከርከበት ሽግ ሙሉእ ተስፋን ዓወትን እዚ ከባቢ ወሊዓ ትርከብ። ኣገዳስነት ኣሕዳሪት ቤት ትምህርቲ ነቶም ብዝተፈላለየ ምኽንያት ዕድል ትምህርቲ ክረኽቡ ዘይከኣሉ ዜጋታት ዝህልዎ ግደ ዝተፈልጠ ሓቂ እዩ። ነዞም ካብ መኣዲ ትምህርቲ ገሊሎም ዝጸንሑ ዜጋታት ከኣ ዓብዪ መስተርሆት እዩ። ፍልጠት ኣብ ምድላብን መረዳእታ ኣብ ምዕቋቕን ዝህልዎ ግደ እውን ብቐሊሉ ዝግለጽ ኣይኮነን። እቲ ብመጓሰ ፋሕ ኢሉ ዝነብር ህዝቢ ደቁ ናብቲ ኣሕዳሪት ቤት ትምህርቲ ክልእኽ በቒዑ። ሓፈሻዊ ኩነታት ትምህርቲ ኣብቲ ንኡስ ዞባ ምስ ሕሉፍ ብምዝማድ ኣዝዩ ዓብዪ ምዕባለ ዘርኣየ ምዃኑ እዩ ዝገልጽ ሓላፊ ጨንፈር ትምህርቲ መምህር መሓመድ እድሪስ። ኣሕዳሪ ቤት ትምህርቲ ዋላ ዝተማልአት ኣይትኹን፣ ከምቲ ትፅቢት ዝግበረላን ዝተማልአት ኣይትኹን እምበር ኣብዚ ንኡስ ዞባ ኣዝዩ ዝታሽሙ ኣለዋ። ዓብዪ ግደ ኣለዋ። ምክንያቱ ተምሃራይ ናይዚ ከባቢ እቲ ዝርከቦ ሓምሻይ ክፍሊ በፂሑ የቋርፅ እዩ ነይሩ። ሓምሻይ ክፍሊ በፂሑ መወዳእታ ናይቲ ዕድል ስሳ ነይራ። ቅድሚ ሕጂ ንኣስማጥ ቦርዲን ስኩል እዮም ካብ ክኸዱ ዕድል ዝነበሮም። እቲ ቅድም ንደቀ ምሓረ፣ ድሓር ከዓ ንኣስማጥ፣ ፀኒሑ ንፎርቶ ሳዋ፣ እዚ ነይሩ እቲ ዝነበረ ዕድላት። ክሳብ ኣቑርደት እውን ተፈቲኑ፣ ግን ምስቲ ባህሪ ናይቲ ሕብረተሰብ፣ ምስቲ ባህሊ፣ ምስ ኣቀማምጣ ናይቲ ቦታ እሱ ሓንቲ ከፍሪ ይከኣለን። እዛ ቤት ትምህርቲ እዚኣ ካብ ትምስረት ግን በቲ ዘሎ ዓቕማ ከምቲ ንፅበዮ ዋላ ይኩን፣ ምስቲ ዘሎ ዓቕማ ኣዝዩ ለውጢ ታሽሙ ገይራ ኣላ። ለውጢ ኣምፂኣ ኣላ ኣብዚ ከባቢና። ኣብ ደቂ ኣንስትዮ ብዙሕ ዝተርፈና ኣሎ። ካብ ከባቢና ታሽሙ ኣለዋ ዝሳተፋ ደቂ ኣንስትዮ ግን ሕፅረት ኣሎ ኣብቲ ናይ ደቂ ኣንስትዮ። ኣብ ናይ ደቂ ተባዕትዮ ግን ኣዝዩ መሰረታዊ ዝኾነ ፍታሕ ኣምፂኣ ኣላ እዛ ቤት ትምህርቲ። ንዖም ኣብቲ መናብሮም፣ ኣብቲ ዘሎ ዘድልዮም ፋሲሊቲ ዘቀረባት እዩ ቁሩብ ዝጎድሎም ዘሎ እምበር ከም ብመልክዕ ብዓይኒ ትምህርቲ እንተሪኢኻዮ መሰረታዊ ፍታሕ ገይራ ኣላ። ምክንያቱ ነቶም ኣብ ቦትኦም ሻምናይ ክፍሊ በፂሖም ናብ ታሽዓይ ናይ ምቅፃል ፀገም ዝነበሮም ክሳብ 11 ኣብፂሓ ንሳዋ ተሰድድ ኣላ። እቶም ኣብ ሓምሻይ ክፍሊ ብዓድታቶም ወዲኦም ዕድል ዘይረኽቡ ዝነበሩ ናብ ሻድሻይ ንክቕፅሉ፣ ናብ ማእከላይ ደረጃን ካልኣይ ደረጃን ንክቕፅሉ ዕድል ከፊታ ኣላ እዛ ቤት ትምህርቲ እዚኣ። መንግስቲ ሙሉእ ብሙሉእ ወጻኢታት ምግባር ተምሃሮ ሃሞምን ቀልቦምን ናብ ብርሃን ፍልጠት ከተኩሩ ድርኽ። መምህራኖምን ኣሌቶምን ብቐረባ ዝከታተሉ ግደ ወለዲ ብምሓዝ ናብ ዝለዓለ ደረጃ ከብጽሕዎም እውን ሰፊሕ ዕድል ይረኽቡ። ካብ ዝተፈላለየ ከባቢታት፣ ቋንቋታት፣ ልምድታትን ባህልታትን ሓቢሮም ዝፈጥርዎ ረቂቕ ውህደት እውን እቲ ካልእ ረብሓ እዩ። ካብዚ ከባቢ ርሒቖም ዘይፈልጡ፣ ብዘይካ መጓሰ ካልእ ልምዲ ዘይጸንሖም ቆልዑ፣ ሙሉእ ጭራ ትምህርቲ ንዘይረኣዩ ዜጋታት ትምህርቲ ጀሚሮም ክቕጽሉን ናብ ዝለዓለ ደረጃ ክበጽሑን ምሕሳብን ንትርጉሙ ምስራሕን ቀሊል ዕላማ ኣይኮነን። ብማሕበራዊ ፍትሒ ዝምራሕ መንግስቲ ግን ነቲ ሓሳባት ብዝግባእ ንምትርጓም ሓያል ጻዕሪ ከካይድ ጸኒሑን ኣሎን። ብልጫ ኣሎ። ወዱ ካብቲ ከይዱስ ኣብታ ንኡስ ዞባ ዝመሃር ኮይኑ፣ ዋ፣ ንግሆ ንግሆ ወደይ ይርኢ፣ እንታይ ጸገም ኣለዎ? ወደይ ይርኢ፣ ኩነታቱ ፈልጥ። ሕጂ ደሓን ጽቡቕ ኣለዎ ኣንፈቶም ኣብ ትምህርቲ። ብፍላይ ንሕና እታ ብልጫ ዝሃብናያ እታ ቦርዲን እያ። ካብኣ ኣሕሊፍካ እዛ ካብ ሻድሻይ ክፍሊ ኣብኣ ዝሓለፍናዮም ኣለዎ ካበይ። ምኽንያቱ ሲ ጋባ በሊዑ ሰብ እመሃር ኣይመሃርን። ጋባ በሊዖም ካብ መንገዲ 4 ሰዓት መፅኦ። ቀትሪ ካብኣ እንድሕር ተፈዲሱ፣ እብታ ሩባ ወሪዱ ጋባ ጥራሕ ይኩብኩብ። ሎሚ ግን ጽቡቕ ኣሎ። ሓደ ዳርጋ ዋላ ሙሉእ ብሙሉእ ኣይጠርና፣ እቲ ተጠርኒፉ ዘሎ ደቆም፣ መሻሪፎም፣ ገዝኦም፣ ኩሉ መነባብሮም፣ ስድራ ቤቶም ስለ ዘሎ ዓቢ ፍታሕ ተገይሩ። ኣሕዳሪት ቤት ትምህርቲ ከርከበት ካብ ማእከል ኣመላይት ንሰሜናዊ ምብራቕ 3 ኪሎ ሜትር ርሒቓ ትርከብ። እዛ 300 ብ400 ትርብዒት ሜትር ዝተደጎነት ቤት ትምህርቲ ንኣሕዳሪት ቤት ትምህርቲ ዝበቅዕ ትሕተ ቅርጺ ወኒና ትርከብ። ሸሞንተ ክፍሊ መምሃሪ፣ 100 ክፍልታት መደቀሲ፣ ቤት ጽሕፈት፣ መመገቢ ክፍሊ፣ መሕጸቢ ሰብነት፣ ቤት ንባብን ክፍሊ ሓበሬታ ቴክኖሎጂን ካልእን ዘጠቓለለ ህንጻታት ኣለዋ። መምህር እስማዒል ኣሕመድ ርእሰ መምህር ናይቲ ኣሕዳሪት ቤት ትምህርቲ እዩ። ንሱ ንባዕሉ እውን ብኣሕዳሪት ቤት ትምህርቲ ጎኘ እዩ ሓሊፉ። 1988 ኣብ ሃይኮታ ተወሊዱ ዓብዩ፣ ትምህርቱ እውን ኣብኡ ቀጺሉ። ናይ ካልኣይ ደረጃ ትምህርቱ ካብ ጎኘ ናብ ሃይኮታ ተመሊሱ ዛዚሙ። ኣብ መበል 20 ዙርያ ናብ ሳዋ ወሪዱ፣ ናብ መሰልጠኒ መምህራን ተጸንቢሩ፣ 2008 ኣብ ንኡስ ዞባ ከርከበት ፍሉይ ዓዲ ሎካይቭ ከም መምህር ተመዲቡ። ትምህርቱ ብምዕባይ ናብ ኮሌጅ ተጸንቢሩ ብዲፕሎም ተመሪቑ። ከም ተቖጻጻሪ ምስትምሃር ሰሪሑ። ብድሕሪኡ እውን ብዝረኸቦ ዕድል ትምህርቲ ተጠቒሙ፣ ኣብ 2019 ካብ ኮሌጅ ማይ ነፍሒ ብምሕደራ ስነ መምህርና ቀዳማይ ዲግሪ ረኺቡ። ካብ 2022 ርእሰ መምህር ኣሕዳሪት ቤት ትምህርቲ ከርከበት ኮይኑ ይሰርሕ ኣሎ። ምምስራት ኣሕዳሪት ቤት ትምህርቲ ከርከበት ኣብዚ ንኡስ ዞባ ዓብዪ ብርሃን፣ ኣብ ህዝቢ ድማ እፎይታ እያ ፈጢራ እዩ ዝብል። እታ መሰረት እታ ተሰርሐት እዛ ቤት ትምህርቲ፣ እዛ ክፍሊ እዚኣ፣ ሕጂ ንሕና ምስቲ ዘለውና ሸሞንተ ክፍልታት እዮም ዘለውና ስታንዳርድ ዝኾኑ። ሕጂ ሓንቲ ክፍሊ ማክሲሙም 60፣ ካብ 50 ክሳብ 60 ተምሃሮ እያ ትሕዘና ማለት እዩ። ሕጂ ብኣ መሰረት ከምታ ትሪኣ ዘለኻ እዚኣ፣ እዚአን እንታይ ኮፍ መበሊ ናይ ተምሃሮ እዩ ማለት እዩ። ካልእ እዚኣ ሰሌዳ ንሪኣ ዘለና ኣብ መንደቕ እያ ተሰሪሓ ዘላ። ኣብ መንደቕ ተሰሪሓ ምኽንያቱ ምስቲ ዘሎ ንፋስ፣ ምስቲ ዘሎ ራሕቂ ናይ ከባቢ፣ ጣዋሉ ገለ እንተጌርካ ናይ ክስታይ እንተጌርካ ክስበር ክበላሾ ስለ ዝኽእል መንደቕ ግን ንሓዋሩ ንብዙሕ ዓመታት ክገላገልካ ስለ ዝኽእል ኣብ መንደቕ ተሰሪሕልና ንመምህራን ከማን ኣባቢሮም ንዓን ተጠቂመን ተወሳኺ ተደሊና ግን ካልእ ክስታይ ክነምጽእ ንኽእል ኢና እምበር እዘን ዘለውና ተሰሪሐን ዘለዋ ውላት ከምዚ ማለት እዩ። ከምዛ ትሪኣ ዘለኻ። ካልእ እዛ ምስቲ ክሊማ ናይቲ ዓዲ እዚኣ ክፍሊ ትሪኣ ዘለኻ እቲ ፊኒስትርኡ ብላሜራ እዩ ተሰሪሑ ዘሎ። ምክንያቱ ካልእ ዝኾነ ክስታይ ክጻወር ኣይክእልን እዩ። ቤትሮን ገለን ክጻወር ስለ ምስ ዘሎ ንፋስ ብላሜራ እዩ ተሰሪሑ ዘሎ። ልክዕ ከምዚ ትሪኦ ዘለኻ እዘን ናይ ምስቲ ሃሩር ክስታይ ካብሎ ናይ ቨንቲሌተር እዩ ዝለዓል ዘሎ። ዝኸበርኩም ተኸታተልቲ መደብ መኣዝን ልምዓት፣ ኣብ ዝቕጽል ክፋል ሓፈሻዊ ኣመዓባብላ ኣሕዳሪት ቤት ትምህርቲ ከርከበት፣ ኩነታት ተምሃሮን መምህራንን፣ መንግስቲ ኣብቲ ቦታ ዘውፍሮ ወፍርን ዛጊት ዘይተወደአን ኣብ ስራሕ ዝርከብን መደባትን ክነቕርብ ኢና።